يتصبحوا بتعمل حماق نجار نجارك مجرشة ناي محاز ديليت كم زنبرة أنا زفلت نجار يولي ندي سوا نمجشان ناخده كل عصيم بريزيدنت كعقتو راح خي مسلكه نوري بزخونه يكون من قدي حزب تግራይ اوتوريتي بتاعمي خبري انا اركك فطر دليت يقول الحزبي ام من قدي معقاتهم كياكل باترول من اوطاين بهال نايكور ازازي باترول حزو فيدرال بوليس سلازي تو موسيو جيتاچو داتيو ناي ايرلاين سكيورتي حلاف دويلو بينو ديوم سوات حزو حزتهم تلاقتهم يملط الله زولو خنات حق املط الله مالتي حسو ነገር نيرم دحريو زفلطو بتعم تسكفن مالتي بمملاطاي تباساچم زوغع بسلكي تدواويلهم خلت سوات عبيت سوات زخورهم سوات كما يغيروا فلازم تودون اسيرهم كما يغيروا يملطنا ما including physical elimination كم زحسوا بجلص قانقا ينغركالو ازي بناتي تاريخ كم بريزيدنت مقدفو كم تግራዋይ سرعه حق زفلطو زولهم سوات زعما سم موغاد حاسو يوم كندما زنبره ባህሊ او اوروميا تبغورو تنيرها وي او زخونه خلوتها تبغورو تنيرها تاهات كورو ወታደራት ዲዮም ቶም ብስልክ ዝዘራረቡ ወታደራት ኦኬ ትዛሰርዎ ማለት አፍት ኬላ ዝሕለፎም ማለት ኬላ ዝሕለፎም እስራኤል ክድውል መጀመሪያ ይሉ ዳበይ ካትድውል ሓር በቃ መስኮት ምሰውረድኹ ሩስ ከፊ ማለት ዝሃዎ ትእዛዙን ንባዕሉ የሰክፎ እንዲዩ መስለኒ ኤንወይ ዝሰማዕኹ ምስኸና አውሮፕላንስ مساعته مسيو باترول حيزكو مسيو ማለት መስናት ወታደራት ይገጥም ታይም አረጉ አወጣኝ እንደ ኮር አዛዝ ካብ ዝብሉ ወይ ማሐደ ኦኬ ታይኹ ለካደለ ይመስለካ ኣብ ትግራይ በዚ መንገድ እዚ ማላውጣይ ባዕሉ ዝፈጠሩ ከሆነ ካብ ካሊት አዘዘ ሕዚ ኣብዚ ጉዳይ እዚ ኣነ ሲሉ ካብ ገዛ ከይወፅእ ንምግባር ድሌት ከም ዝነበረ ፈሊጠይ ኣብ ዲስከሽኑ መልዕልዎ ከም ዝነበሩ كمت تايس لعليهم ناتي حبريتا سورس سللتي مدبلنا قالوا لها سللت بهالنا قال انا وعنا سوات السلل سوي زغونه اذا بتعم زي تصبح هو بتعم زفرحني كبناوزتات نورينا ناوزه ما بزرزر سولت له ناي مقتل البلان زوصو ساعات من مخانو فلتي زي تصاري تحسب حزنا ناوزي تصاري فرد بيتنا دقنا تصنع مسحق فيدرال كين فيدرال تاي يسحق فيدرال كيسحق لنا قلنا نحب بتغرينا سلاز قورنا يزعب اكو نغير يلا سلطان حيزو يسراطينا له حفكف يبلنا له سلاز حفكف كنبل سلطان كنمولسو لنا حر حزي بعتقون تدغيفو تمصي كنغافط تنوسن زمص يمصان واغا تنبل بلد بازكو يتغراي إزي منتاليتي زي بزخون يخون منقدي زي سلطنا منقستي زي سلطنا عالم زهلو نهزب سيرف زقبر منقستي أسيوم يقبر نناي بارتي انترست ننا حدا ناي بارتي أباراتشكس انترست دوزو المنقستي تعسامشن نزو زي فتسم صادقان نزو زي فتسم تحدثة يتفق حزة تسمع لها نتحدث نحنا مصينا لها وتقرأ مصر ما بإيميل لأخو لي ولا له تقرأ مصر أنا وساني ولا أو كلمة من نقدر يقولون هو صح وساني ولا لحد ما أنت نمسيا قطع ما مدما نتحدث أقربنا لنا يقولون نتحدث فقر سلوز لهم هي مسلك زو وقون خلوا لهم صباح ما دحر صباح خيرهم بقلت نقيرهم وصباح نجنا سو ما دي سوا من لاس مستمرة أوش 10 15 مع التكنولوجيا لقيناهم تولي تحمام سلطان مسارحي ناي ايكونومي ديليت ناي زخون يكون سيكتاريان ديليت مسارحي نزي زوعلو سبات ململوليو نزي زي قبول سبات قد ولا نهزو تግራይ
ፃባ ተዘዝኑ ክውገደሎ እዚ ተተሓሳስባ መድረኻት ንምዃኑ ተጋሩ ድዮም በየነን ጌታቸውን ተኪኡን ንምዃኑ ተጋሩ ድዮም ኣኼባ ትመርሕ ሰበይቲ ኣይኣረመቶን ትግራዋይነት ብዝኾነ ነገር ከም መቑነን ዝሰፍሩልካ ገይሮም እዮም ዝወስድዎ ቢኮዝ ፀቢባ ትግራዋይነት ትስራሕ ፈፃሚ ኣብ ዝህበካ ሜሪት ምስረት ገይሮም ኣፅዮሞ ኣበላሽሞ ይኸውን ኦፍኮርስ ትግራይ ነዚ ይቕበልን ብዝኾነ ይኹን መንገዲ ናይ ዝተሓሳስብ ፀሓይ እውን ተዓርብ እምበር ከም ብሓድሽ ዝተሓሳስባ ዝጥጥዐሉ ዕድል የለን ክህልውን ይብሉ ጌታቸው ጥራሕ ኣውፀልና ተኻሊኦ ብድሓር ዲስከስ ንገብሮ ኢና ዋላ ብልፅግና እቶ እዚ ብዘይንሕስ እያ ዝበሃል ሎም ለይቲ ተሓዲሩ ደም ፍሳስያ ኣብ ቅድሚ ጠቅላይ ሚኒስትር ዝተባሃለ ነገር ካሎ ናተይ ሓደ ለይቲ ምሕዳር ደም ዘፋስስ ዝኾነሉ ምክንያት እንታይ እዩ ትልመሎ ማለት እዩ ደም ናይ ምፍሳስ ትልመሎ ቢሮታት ክትሕድግ ማህተማት ክትምንጥል ስርቂ ደወቢሎም እዮም ሰሜን ምዕራብ ዝግበር ስርቂ ፌደራል መንግስቲ ዋላ ሎውለስ ይኹን እንታይ ጎድኦ ወርቂ ይቐርብ ኣሎ ንብሔራዊ ባንክ ስርዓቱ ዘሎ መንገዲ ህዝቢ ትግራይ ይጥቀም ይጥቀምን ናይ ወርቂ ንግዲ ደው ክብል ድሌት የብሎምን ቢኮዝ they are part of the ናይቲ ሲስተም ሓደ ኣብ ፀጥታ ይሃሉ ኣብ ፖለቲካ ይሃሉ ኣብዚ ጉዳይ ዝኣተዉ ሰባት ብዝኾነ ይኹን መንግስቲ ክኾን ድሌት የብሎም ክጃሃሩ ሰሚዐ ኣነ ብሓደ ወይ ብካሊእ መንገዲ ብጅግነቱ ዘድንቆም ሰባት ጅግነቶም የሕድጎም ኣብ ስርቂ ዝኣትውሉ ሰዓት ሰረቕቲ እዮም ሰብ ዝሸጥሉ ሰዓት ሰብ ሸየጥቲ እዮም ዶክመንት ኣፍተር ዶክመንት ኣለና ይፈልጡ ንታደሰ ይፈልጡ መነመን ሰብ ምዝዋር ከም ዝሳተፉ መነመን ወርቂ ከም ዝሳተፉ ፕሮሰኪዩት ንግበር ግን ፖለቲካል ውሳነ ጥንቃቐ ጌርና ኮምፕሊትሊ መኸተናውን ዘማራስ ከይንገብሮ ኢልና እናተጠንቀቕና ግን ድማ ሓደ ሰብ ክትንከፍ ድሌት የለን ናይ ሕወሓት ሊደርሽፕ ብዝኾነ ይኹን መንገዲ ትስራሕ ፈፃሚ ንኡ ንስልጣኑ ዝትንክፍ እንተ ደኣ ኮይኑ ጥራሕ እዩ ክቃለሱ ዝኽእል ጌታቸው ጥራሕ ኣውፀልና ተኻሊኦ ብድሓር ዲስከስ ንገብሮ ኢና ዋላ ብልፅግና እቶ እዚ ብዘይንሕስ እያ ዝበሃል ሎም ለይቲ ተሓዲሩ ደም ፍሳስያ ኣብ ቅድሚ ጠቅላይ ሚኒስትር ዝተባሃለ ነገር ካሎ ናተይ ሓደ ለይቲ ምሕዳር ደም ዘፋስስ ዝኾነሉ ምክንያት እንታይ እዩ ትልመሎ ማለት እዩ ደም ናይ ምፍሳስ ትልመሎ ቢሮታት ክትሕድግ ማህተማት ክትምንጥል ስርቂ ደወቢሎም እዮም ሰሜን ምዕራብ ዝግበር ስርቂ ፌደራል መንግስቲ ዋላ ሎውለስ ይኹን እንታይ ጎድኦ ወርቂ ይቐርብ ኣሎ ንብሔራዊ ባንክ ስርዓቱ ዘሎ መንገዲ ህዝቢ ትግራይ ይጥቀም ይጥቀምን ናይ ወርቂ ንግዲ ደው ክብል ድሌት የብሎምን ቢኮዝ they are part of the ናይቲ ሲስተም ሓደ ኣብ ፀጥታ ይሃሉ ኣብ ፖለቲካ ይሃሉ ኣብዚ ጉዳይ ዝኣተዉ ሰባት ብዝኾነ ይኹን መንግስቲ ክኾን ድሌት የብሎም ክጃሃሩ ሰሚዐ ኣነ ብሓደ ወይ ብካሊእ መንገዲ ብጅግነቱ ዘድንቆም ሰባት ጅግነቶም የሕድጎም ኣብ ስርቂ ዝኣትውሉ ሰዓት ሰረቕቲ እዮም ሰብ ዝሸጥሉ ሰዓት ሰብ ሸየጥቲ እዮም ዶክመንት ኣፍተር ዶክመንት ኣለና ይፈልጡ ንታደሰ ይፈልጡ መነመን ሰብ ምዝዋር ከም ዝሳተፉ መነመን ወርቂ ከም ዝሳተፉ ፕሮሰኪዩት ንግበር ግን ፖለቲካል ውሳነ ጥንቃቐ ጌርና ኮምፕሊትሊ መኸተናውን ዘማራስ ከይንገብሮ ኢልና እናተጠንቀቕና ግን ድማ ሓደ ሰብ ክትንከፍ ድሌት የለን ናይ ሕወሓት ሊደርሽፕ ብዝኾነ ይኹን መንገዲ ትስራሕ ፈፃሚ ንኡ ንስልጣኑ ዝትንክፍ እንተ ደኣ ኮይኑ ጥራሕ እዩ ክቃለሱ ዝኽእል